ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ እምበኣርከስ ሎማዓንቲ ኣብ ክፉት መድረኽ ኦፕን ማይክ ሓውና ጥዑምዝጊ ጠዓመ ካብ ዩናይትድ ስቴትስ ኦፍ ኣሜሪካ ኣቦ ወንበር ግሎባል ብርጌድ ንሓመዱ ምሳና ኣሎ። ንጥዑምዝጊ ሓወይ ትሰምዓኒ ክትህሉ ተስፋ ገብር። ልዕሊ ኩሉ ከዓ ዌልካም ባክ ካብ መገሻ። ታንክ ዩ፣ ታንክ ዩ። እኒ ሰምዓካ ኣለኹ። ድሓን ዶ ቀኒኻ? ከመይ ትኸውን? መስገን፣ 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 መስገን። መቸም ጽበየካ እንድየ ቀንየ። ንከምታ ፕሮሚስ ዝኣተኻያ ከዓ ካብ መገሻ ምስ ተመለስካ ንራኸብ ምዃንና ሓቢርካኒ። ብሽመይ ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለውታን ከዓ ስለቲ ግዜኻ ከመስግነካ ፈቱ። ጥዑምዝጊ ሓወይ፣ እስከ ንገረኒ ጥዑምዝጊ ሓወይ፣ ከመይ ነይሩ መገሻ? ኣበይ ኣበይ ኢኻ በፂሕካ መፂኻ? እንታይ ከ ነይሩ እቲ ዕላማ ናይ መገሻ? ሕራይ፣ እወ፣ መገሻ ናብ ኢትዮጵያ እዩ ነይሩ። ብርጌድ ንሓመዱ ዓለም ለኸ እቲ ባይቶ ነቲ ኣብ ኢትዮጵያ ቅድም ኣቢሉ ዝኸይድ ዝነበረ ንጥፈታት ብርጌድ ንሓመዱ ብዝተፈላለየ ሓይሊ ዕማማት ንዕኡ ገምጋም ንምግባር ሓደ ጉጅለ ልኡኽ ሒዘ ናብ ኢትዮጵያ ከይደ ተንቀሳቒሰ ነይረ። እወ። እቲ ኣቐዲሙ ዝነበረ ስራሓት ምግምጋም፣ እቲ ኣወንታ ንምድፋእ ንምቕፃል፣ እቲ ኣሉታ ከዓ ገምጊምካ ንምስትኽኻል ዝተሓስበ ጉዕዞ እዩ ነይሩ። ፅቡቕ ፃንሒት ጸኒሕኒ ኣብ ኢትዮጵያ፣ ኦልሞስት 2 ማንስ ክንብሎ ንኽእል። እወ። ኣብ ኣዲስ ኣበባ፣ ከምኡ ድማ ኣብ ሰሜናዊ ክፋል ናይ ኢትዮጵያ፣ ኣብ ትግራይ ተንቀሳቒሰ፣ ምስቲ ቃልስና፣ ምስቲ ባይቶ ዝለኣኻኒ ልእኽቶ ዝተሓሓዝ ስራሓት ከዓ ሰሪሐ መፅየ እብለካ። ስለዚ እስቲ መገሻ ኸድካ ነበርካስ ዕውት ከም ዝነበረ ወይ ከም ዝቐሰንካ ኢኻ ትነግረኒ ዘለኻ፣ ሓቀይ? እወ፣ እወ፣ እወ። ብጣዕሚ ኣሳልጦ ዘለዎ መገሻ እዩ ጸኒሑ። ከመይ ኣሎ ኸቲ ህዝቢ ናብቲ በዓል ኣብ ኢትዮጵያ ዘሎ ህዝቢ ኤርትራ ከመይ ኣሎ ኣብዚ ሰዓት እዚ? እወ፣ ኣብ ኢትዮጵያ ዘሎ ህዝብና ኣብዚ እዋን እቲ ካብ ኩልና ዝሰሓት ኣይኮነን። እቲ ኣቐድም ኣቢሉ ዝነበረ ናይ ኩነተ ሰላም ሃዋህው፣ እወ። ብዙሕ ካብ ህዝብና ካብ ዓዲ መፂኡ ኣብ ኢትዮጵያ ኣብ ዝተፈላለየ ዓውደ ስራሓት ተሳቲፉ፣ እቲ ዝበዝሐ ከዓ ስደተኛ ኮይኑ ክሰርሕ፣ ክንቀሳቐስ፣ ክነብር እዩ ጸኒሑ። ብፍላይ ድሕሪ 2018 እቲ ምዝገባ ስደተኛታት ኤርትራውያን ኣብ ኢትዮጵያ ደው ኢሉ እዩ። እወ። ስለዚ እቶም ቅድሚኡ ኣብኡ ኢትዮጵያ ዝተመዝገቡ ስደተኛታት ክሳብ ሕጂ ዕቑባ ናይ እቲ ናይ ስደተኛ ቤት ጽሕፈት ኣለዎም። እቶም ካልኦት ግን በቲ ዝበልክዎ ኩነተ ሰላም ተተባቢዖም እዮም ብሰላም ነብሩ ነይሮም። እቲ ዘራጊ ማይ ከሎ ጽሩይ ማይ ነይስተ ከም ዝበሃል፣ እቲ ኣብ ዓድና ዘሎ ጉጅለ ህግደፍ፣ ነቲ ኣብ መንጎ እቲ ጉጅለ ብዓቢኡ ህዝቢ ኤርትራ ዘይተሳተፎ ሰላም እንድዩ። መንግስቲ ኢትዮጵያን ዝነበረ ናይ ሰላም ሃዋህው ንዕኡ ናብቲ እሱ ዝደልዮ ናይ ህውከት፣ ናይ ምዝራግ ኩነት ስለ ዝወሰዶ፣ ሕጂ ዘይውሑስ ህይወት እዩ ዘለዎ። መዓስ እንታይ ይኸውን፣ መን በየን ይመጾም፣ ሓደጋ ወድቆም፣ መን ዋላ እውን ጸሊኡ ጠቂምዎም ኣብ ሓደጋ ከውድቖም ይኽእል ብዝስከፍሉ ኩነታት እዩ ዘሎ። ኣዝዩ ዘይውሑስ ህይወት ይነብሩ ኣለዉ ዜጋታትና። ብፍላይ ከዓ እቶም ወረቐት ዘይብሎም። እወ፣ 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 ፍሉጥ። ጥዑምዝጊ ሓወይ፣ ሕጂ እዚ ጉዕዞኻ ናብ ኢትዮጵያ፣ ስፔሻሊ ኣብ በዓል ኣዲስ ኣበባ ሕጂ ኦልሬዲ ባይታ ፈጢርኩም ከም ዘለኹም፣ ከምቲ ዝሓለፈ ግዜ ዝተኻየደ ሰሚናር ኣብኡ ርኢናዮ ነይርና። ማእለያ ዘይብሉ መንእሰይ ተኣኪቡ። ከመይ ኣሎ እቲ ካይዳ? ቁሩብ ዶ ኣብዚኣ መብራህካልና? እንታይ ምዕባለ ርኢኻ ኣለዉ? ሰትል ጌርና ገለ ነገር መጺና ኢልካኒ እሞ፣ እንታይ እዩ ክዕረ ዝነበሮ ነገራት ነይርዎ ድዩ? ቁሩብ ከተብርሃልና ኢለ እየ። እወ፣ ሕራይ፣ ናይ ኩሉ ሳዕ ኣብ ቃልሲ እወ። ዝውዳእ ነገር ዝበሃል የለን። እቲ ቃልሲ ተወዲኡ ክትበሃል ተኾንካ፣ እቲ ክሰግሮ ዝደለኻ መድረኽ ሰጊርካ፣ ብዓወት ናብ ለውጢ ምስ በጻሕካ ጥራይ እዩ። ስለዚ እቲ ኣቐድም ኣቢሉ ኣብ ኢትዮጵያ ዝነበረና ናይ ዝምድና ኩነታት ጅማሮ እምበር ዝተወደአ ኣይኮነን። ሕጂ እውን ንዕኡ ንምቕጻል፣ ንዕኡ ትካላዊ ንምግባር ቀንዲ መጀመርያ ብዝተፈላለዩ ልኡኻት እቲ ከባቢ ውሑስ ምዃኑ፣ ኣብ መንጎ ኣብ ኣስመራ ዘሎ ጉጅለ ህግደፍን መንግስቲ ኢትዮጵያን ዝነበረ ዝምድናታት ናይ ብሓቂ ብኣሉታ ከም ዝተሃስየ፣ እቲ ዝምድና ናብ ዘይሕደሰሉ ደረጃ ከም ዝበጽሐ ንምርግጋጽ እዩ ነይሩ እቲ ቅድም። ሕጂ ከኣ ንሱ ስለ ዝተረጋገጸ፣ ብዓቢኡ እውን ኢሳያስ ኣብ 24 ጉንበት ተስፋ ዝገበርናሉ ቅሂሙ እዩ ኢሉና ኣዊጅዎ ኣሎ። ስለዚ ነዚ ናብ ትካላውነት ንምስጋሩ ኢና ንሰርሕ ዘለና። ሕጂ ዝሓሸ ኣንፈት ይሕዝ ኣሎ። እቲ ኩሉ ሳዕ ኣብዚ ቃልሲ፣ ኣብ ቃልሲ ንፍትሒ ናይ ኤርትራውያን እወ። ዕንቅፋት ዝኾነና ኪኖቲ ናይ ጸላኢ ኢድ ምእታውን ዘራጊ ባህርያትን ኣብ መንጎ እቶም ተቓለስቲ ናይ ኣረኣእያ፣ ናይ ንቕሓት፣ ናይ ቀዳምነት ምስራዕ ፍልልያት ስለ ዝንጸባረቕ፣ እወ። ነዚ ኣብ ምእላይ ኢና ንሰርሕ ዘለና። ስለዚ ሕጂ ካብቲ ዝነበረ ዝሓሸ ኣንፈት ሒዙ ኣሎ። ኣብ ውሽጥና ዘሎ ኩነታት ኣረጋጊእና፣ ነቲ ጀሚርናዮ ዘለና ዝምድና ትካላዊ፣ ኣብ ንጹር መትከላት ዝተሰረተ፣ ረብሓ ናይቲ ክልቲኡ ህዝብታት ብዘውሕስ መንገዱ ንምግባሩ እዩ እቲ ጻዕሪ ዝካየድ ዘሎ። ግና ክሳብ ሕጂ ኣብ መስርሕ እዩ ዘሎ እዩ ዝብሎ። እወ፣ እወ። ጥዑምዝጊ ሓወይ፣ ሕጂ ንስኻ ከም ናይ ብርጌድ ንሓመዱ ናይ ዓለም ለኸ ኣቦ ወንበር ኮይንካ፣ at the same time ብርጌድ ንሓመዱ ክንሰምዕ ከለና ብዙሓት ከም ዋናታት ኮይኖም ወፂኦም ክዛረቡ ወይ ገለ ንርኢ ኢና። ሕጂ ቁሩብ ይተሓዋወሰካ እዩ፣ ተረዲኻኒ? ኣብዚታት ጸገም ኣይምጽእን ትብሎ? ኣየምጽእን እዩ። ባህርያት ናይ ብርጌድ ንሓመዱ ካብቲ ካልእ ንፈልጦ ወይ ልሙድ ናይ ፖለቲካዊ ምንቅስቃሳትና፣ ምንቅስቃሳት ናይ ኤርትራውያን ማለት እየ፣ ፍልይ ዝበለ ባህርያት እዩ ዘለዎ። እቲ ናይ ብርጌድ ንሓመዱ ባህሪ መጀመርያ ፍኑው ኮይኑ ብህዝባዊ ምልዓል፣ ብፍላይ ከዓ መንእሰያት ማእከል ዝገበረ ኮይኑ ስለ ዝተበገሰ፣ ዋና የብሉን ብርጌድ ንሓመዱ። ዋንኡ ብምሉእ ተቃላሳይ ህዝቢ ኤርትራ እዩ። ብፍላይ ከዓ እቶም ብዙሕ ዋጋ ዝኸፈሉ፣ ነቲ ዘይግበር ኢሉ ሰብ ዝሓስቦ ዝገበሩ፣ እሞ ድማ ኣቓልቦ ማሕበረሰብ ዓለም ኣብ ልዕሊ ቃልስና፣ ኣብ ልዕሊ ቃልሲ መንእሰያትና ከስሕቡ ዝገበሩ መንእሰያት እዮም ዋናታቱ። ሕጂ ብዓቢኡ እውን ኣብ ማሕበራዊ ሚድያ ዝተኣኻኸቡ፣ ካብኡ ተበጊሶም ዝተወዳደቡ፣ ካብኡ ተበጊሱ ስም ዝሓዘ ስለ ዝኾነ፣ ከም ዝኾነ ኣካል ብዛዕባኡ ክዛረብ ከሎ፣ ህዝባዊ መንፈሱ ከም ምዕቃብ ኢና ክንወስዶ ጸኒሕና። ኣብ መወዳእትኡ ውሱናት ውልቀ ሰባት ወይ ነጠፍቲ ጫፍ ናይቲ ብርጌድ ንሓመዱ እንዳኾኑ ዝመጽሉ ኩነታት ኣሎ እዩ። እዚ ከም ጸጋ ርኢና፣ ኣብ ክንዲ ናብ ውልቂ፣ ናብ ሰዓብን ተሰዓብን ከም ጸጋ ርኢና ንዕኡ ናብ ትካላዊ መስርሕ ንምስግጋሩ ኢና ንኸይድ ዘለና። ስለዚ ፍልይ ዝበለ ባህርያት ኣለዎ። ሓቂ ከኣ ኣብ ሓደ ሓደ እዋን ከምዚ ዝበልካዮ፣ እቲ ህዝቢ ንብርጌድ ንሓመዱ ብውሱናት ኣካላት ናብ ምልላይ እውን በጺሑ እዩ። ኣቐድም ኣቢለ እውን ይብላ ጸኒሐ። ንሕና ከኣ ሕጂ ንዓኣ ኣብ ምስትኽኻል፣ ካብ ነፍሲ ወከፍ ሃገር ብርጌድ ንሓመዱ ውዳቤታት ዘለዎ ሃገር ወከልቲ ተሰዲዱ ባይቶ ተተኺሉ፣ እቶም ህቡባት ውልቀ ሰባት፣ ናይ ማሕበራዊ ሚድያ ነጠፍቲ፣ ኣብዚ መሓውር ናይዚ ትካል እዚ ኣትዮም ሓይሊ ፈጢሮም ብሓድነት ንክቃለሱ ኢና ንፅዕር ዘለና። ስለዚ ሲ ከምዚ ሓደ ሓደ ኔጋቲቭ ስለ ዝሰማዕኩ እየ፣ ወላ ሓንቲ ከምኡታት ሽግር ዘየለ ተኮይኑ ረጎደ፣ ተረዲእካ? እወ፣ ሽግር የለን ኣይኮናን ኢልና። እቲ ሽግር ናብ ምእላዩ፣ ንዕኡ ናብ ምስትኽኻሉ ኢና ንኸይድ ዘለና እምበር ሽግር ሲ ኣሎ፣ ሓቆም እዮም። ሓቅኻ ኢኻ ንስኻ እውን። ኣነ ካብ ሰማዕኩ እየ ዝነግረካ ዘሎ። ጥዑም እስኪ ሓወይ፣ በል እስኪ ሕጂ ሓደ ካብቲ ከዛርብ ዝቐነየ ብርጌድ ንሓመዱ ንኣብነት ኣብ ኢትዮጵያ፣ እስከ ንገረኒ፣ ሓደ ካብቲ ናትኩም ንጥፈታት እንታይ እዩ? ምክንያቱ ሲ ጥውይውይ ዘይብላ ክነግረካ፣ ሕጂ እዚኦምስ ምስ ኣቢ ኮይኖም ክሰርሑ ተረዳዲኦም ገለመለ ዝብል ኣሎ። እንታይ ዝፈረምኩሞ ተረዳዳእኩሞ ወይ እንታይ ኣሎ? እንታይ ኣሎ ክንፈልጦ ዘለና? እወ፣ እዚኣ ዛዕባ እዚኣ ብጣዕሚ ምንፃር ዘድልያ ዛዕባ እያ። ፅቡቕ እንቋዕ ኣልዓልካያ። እንታይ እናኾነ መፅዩ መስለካ እቲ ቃልስና? እወ። እቲ ኣብ ዓድና ዘሎ ውልቀ መላኺ ኩሉ ሳዕ መትከላዊ ዝበሃል ዝምድና ይብሉን። ምስ ጎረባብቲ ሃገራት፣ ምስ ህዝብታት፣ ምስ ዝተፈላለዩ ስርዓታት፣ እንተላይ ምስ ዓለም ግብረ ሽበራውያን ኢላ ዝፈረጀቶም ጉጅለታት እወ። እዩ ዝሰርሕ። ምስኣቶም ክሰርሕ ስለ ዝተረኽበ፣ ጭብጢ ስለ ዝተረኽቦ፣ ክሳብ ኣብ እገዳ ዝበፅሐሉ እዋን ምንባሩ መቸም ኣይንስሕቶን ኢና። ንሕና ብኣንጻር እዚ ርክባትና መትከላውያን ክኾኑ ኢና ንደሊ። ርክባትና መትከላውያን ንክኾኑ ከዓ ንወዳደብ፣ ዕላማና ነፅፍፍ፣ ካብኡ ከዓ ንብገስ ማለት እዩ። እዚ ክንገብር ከለና ግን እንታይ እዩ እቲ ኣብ ሕብረተሰብና ዝተዓወቶ ፀላኢና እንተልዩ ማለት እየ። እወ። ንሱ ኣብ ምስ መን ንራኸብ ምስ መን ኣይንራኸብን እናዓቀነልና ይመፅእ እዩ። ሕጂ ንሕና ካብዚ ክንወፅእ ኢና ንደሊ። ምስ ከምቲ ኣቐድም ኣቢለ ዝበልኮ ምስ ኣልሸባብ ዝሰርሕ፣ ምስ ቀጠር ዝፀንሕ፣ ናብ ኢማራት ይኸይድ፣ ናይ ስዑዲ ኪዳን ንሑቲ የዕልሞም፣ ዳሕራይ ቦታ ሂቡ ኣብ ኤርትራ የቐጥቅጦም፣ ምብራቕ ሱዳን ይሕዝ፣ ንሕሜቲ መጀመርያ ይዕድም፣ ድሓር ናብ ኣልቡርሃን ይሰግር፣ ድላዩ ይገብር፣ ህዝቢ ከዓ ደድሕሪኡ ይስዕብ። ንሕና ከምኡ ዘይመትከላዊ ርክባት ኣይኮናን ንገብር። ኣብ ኢትዮጵያ ዘሎ መንግስቲ፣ እወ። ኢትዮጵያ ከም ሃገር ባህርያዊ ጎረቤትና እያ ኢልና ኢና ንኣምን። ኣብ ኢትዮጵያ ዘለዉ ስርዓታት መን እዮም ብዘየገድስ፣ እወ። እቲ ከባቢ ካብ ኩነተ ኩናት ናብ ኩነተ ሰላም ከነሰጋግሮ ኢና ንፅዕር። ስለዚ ንሕና ኣብ ኢትዮጵያ ከይድና ዝምድናታት ክንገብር፣ ሓቢርና ክንሰርሕ፣ ሕቶታት ከነቕርብ ከለና፣ እወ። ናይ ህዝቢ ኤርትራ ረብሓታት ማእከል ብዝገበረ እዩ። ኦኬ። ዝኾነ ናይ ህዝቢ ኤርትራ ረብሓ ዝጎድእ ውዕል ፍጻሜ ክንፍጽምን ኣብ ውዕል ክንኣቱን ኣይንደልን። ብዓቢኡ ህዝቢ ኤርትራ ውዕል ክገብርን ከይገብርን እወ። ዲሞክራሲያዊ መንግስቲ ምስ መስረተ፣ ኪኖ እዚ ኣብ ዓድና ዘሎ ውልቀ መላኺ እዩ ክገሃር ዝኽእል ኢና ንብል። ብዙሕ ኢና ንሰምዕ ካብ ኢትዮጵያ፣ ብዙሓት ኤርትራውያን ምሁራት፣ ብዙሓት ዜጋታት፣ ብፍላይ ኢትዮጵያ ክትለዓል ከላ እወ። ኣብ ዓይኒ ስግኣት እዮም ዝኣትዉ። እዚ ምኽኑይ እዩ። ምኽንያቱ ምስ ኢትዮጵያ ዝጸንሓና ዝምድና፣ ብፍላይ ከዓ ፖለቲካዊ ዝምድና፣ እወ። ካብ ኩነተ ኩናት፣ ካብ ስግኣት ዝተላቐቐ ኣይነበረን። እቲ ዝሓሸ ዝበሃል ድሕሪ 91 ክሳብ ከባቢ 2000 ዝነበረ ዝምድናታት እዩ፣ ምስ ኢትዮጵያ ማለት እየ፣ ምስ መንግስቲ። ድሕሪኡ ዝማዕበለ ኩነታት እቲ ንፈልጦ እዩ። ሕጂ ከዓ ካልእ መንግስቲ ተተኪኡ ኣሎ። እወ። እዚ ሕጂ ኣብ ኢትዮጵያ ዘሎ መንግስቲ ንዕኡ፣ ንፖለቲክኡ ዝምጥኖ ረብሓ ህዝበይ የውሕሰሉ እዩ ዝብሎ ሕቶታት ከልዕል እወ። ንሕና ተቃውሞ የብልናን። ንሕና እንታይ ኢና ንገብር? መንግስቲ ኢትዮጵያ ዘልዓሎም ኩሎም ጠለባት ነማልእ ሰባት ኣይኮናን። ንሕና እቲ መንግስቲ ኢትዮጵያ ዝጠልቦ ጠለባት፣ እወ። ንሕና ከዓ ጠለባት ስለ ዘለና ኣብዚ ጠለባት እዚ ኣብ ክንዲ እዚ ህዝብታት እዚ እቲ ሓደ ስርዓት መፅእ እቲ ካልእ ይትካእ ናብ ኩናት እናኣተወ እናተጋጨወ እናተዳመየ ዝነብር እወ። ክልቴና ከም ልኡላውያን ሃገራት ኤርትራ ከም ኣብ ኣካል ውድብ ሕቡራት ሃገራት ከም ነፃ ሃገር፣ ኢትዮጵያ ከም ልኡላዊት ሃገር ተኸባቢረን ዝለምዓሉ፣ ዝቕፅላሉ፣ ፀጥተአን ዘውሕሳሉ፣ ኣብቲ ከባቢ ካብ ግብረ ሽበራን ካብ ካልእን ነፃ ዞባ ዝምስርታሉ ኩነት ይከኣል እዩ። እዚ ዝከኣል ግን ኢትዮጵያ ዓባይ ሃገር ስለ ዝኾነት፣ ብዙሕ ህዝቢ ስለ ዘለዋ፣ እወ። ንኤርትራ ክልሕቀኪ እየ፣ ንኤርትራ ክወረኪ እየ ምስ ዘይትብል እዩ። ኤርትራውያን ኣብ ጂኦግራፊ ዝሃበና፣ ተፈጥሮ ዝሃበና ብልጫታት ስለ ዘለና፣ ኢትዮጵያውያን በዚ ኣይትኣትዉን፣ በዚ ኣይትወፁን ዘይንብለሉ ኩነታት እንድሕር ደኣ ተፈጢሩ እወ። ኢና ክንነብር ንኽእል ብሰላም። ስለዚ ነዚ ክንገብር ንኽእል ኢና ዝብል ስምምዓት ንምግባር ኢና ንፅዕር እምበር፣ ናይ ኤርትራ፣ ናይ ህዝቢ ኤርትራ ረብሓታት ኣሕሊፍና ንህብ ኣይኮናን። ምኽንያቱ ኤርትራውያን ኢና። ህዝቢ ኤርትራ ንሃገሩ ንልኡላውነቱ ዝኸፈሎ መስዋእቲ ንፈልጥ ኢና። ንህዝብና ክንድብስ፣ ካብ መከራን ስቓይን ከነውፅእ፣ ጥጡሕ መጻኢ ክህልዎ እምበር፣ መሊስና ናብ ወራርን ናብ ጎበጣን ክነእትዎ ኣይንሓስቦን ኣይኸውንን እውን። ስለዚ ጥዑምዝጊ ሓወይ፣ ክሳብ ሕጂ ዝተፈረመ ተሰማማዕኩምሉ ብሽም ኦፊሻሊ ናይ ግሎባል ብርጌድ ንሓመዱ ወላ ሓንቲ የለን። ወላ ሓደ የለን። ኩሎም ስምምዓትና ቃልሲ ኣብ ኢትዮጵያ ከመይ ጌርና ንስርት፣ እወ። ከመይ ጌርና ነቲ ስርዓት ነወግዶ፣ ምኽንያቱ ናይ ሓባር ስግኣት ስለ ዝኾነ ኢና ንብል ዘለና። ዝሓለፈ 27 ዓመት መንግስቲ ኢትዮጵያ ንስርዓት ህግደፍ ግዜ ስለ ዝሃቦ፣ እወ። ኢሳያስ በቲ ናይ ፖለቲካ ተመክሮኡ ኣቢሉ ነቲ ምሉእ ኣእዳዉ ኣብ ጉዳይ ኢትዮጵያ እናእተወ እቲ ዝሓለፈ ስርዓት ኣብ ምቕያሩ ዝነበሮ ተራ እወ። ጽቡቕ ጌርና ንፈልጥ ኢና። ሕጂ እውን ኢሳያስ ኣፈወርቂ ግዜ እንተ ደኣ ሂብናዮ፣ ግዜ እንድሕር ደኣ ተዋሂቡ፣ ምሉእ ብምሉእ ኣእዳዉ ኣብ ፖለቲካዊ ጉዳያት፣ ውሽጣዊ ጉዳያት ኢትዮጵያ ኣእትዩ ስለ ዘሎ፣ እወ። ነዚ ሕጂ ዘሎ ስርዓት ናይ ኢትዮጵያ እውን ስግኣትን ሓደጋን እዩ። እስኻትኩም ካብዚ ሓደጋ እዚ ክትድሕኑ፣ ንሕና ካብቲ ሞትን ስደትን ህልቂትን ማእሰርትን ኣሰልኪና ዘሎ ጉዳይ ክንድሕን፣ ኣብዚ ናይ ሓባር ረብሓ ኣለና። ነዚ ስርዓት እዚ ኣብ ምእላይ እንታይ ትሕግዙና? ንሕናኸ እንታይ፣ ካባናኸ እንታይ ትደልዩ? ነዚኣ ሕቶ እዚኣ ኢና ኣልዒልና ዘለና። ነዚኣ ኣብ ምብሳል ኢና ዘለና። ኣብ ዝሓለፈ እቲ መራሒ ጉጅለ ናይ ህግደፍ ከም ዝበሎ፣ እወ። ኣሽሓት ዶላራት ከም ዝተመደበልና፣ ክሳብ ኣብ መርገም እውን በፂሑ እዩ ከም ዝረኣኻዮ። ኣብዚ ደረጃ እዚ ኣይበፃሕናን። ናብዚ ንምኻድ ከዓ ኢና ንፅዕር ዘለና ክብለካ ኢለ እየ። እወ። ሕጂ እስከ ጥዑምዝጊ ሓወይ፣ እንታይ ትፅበ ካብቲ መንግስቲ ኢትዮጵያ? እወ፣ ትፅቢትና እንታይ ይመስለካ? እወ። ንፁር እዩ። ንሕና ኣብ ኢትዮጵያ ፖለቲካዊ ናፅነት ሃልዩና እወ። ንስርዓት ህግደፍ ንምዕላው ብነፃ ምውድዳባት ክንገብር፣ ብነፃ ምውድዳባት ጌርና ካብ ኢትዮጵያ እናተበገስና ንህዝብና እናበራበርና ካብ ውሽጢ ዓድና ለውጢ ዝመፀሉ ኩነታት ከነቀላጥፍ ክሕግዘና ክተሓባበረና ኢና ንደሊ። እዚ ኢና እቲ ዝዓበየ ንደልዮ። ምኽንያቱ እወ። ካብ መንግስቲ ኢትዮጵያ ሙሉእ ሎጂስቲክን ሰራዊቱን ኣልዒሉ ነቲ ስግኣት ኮይንዎ ዘሎ ስርዓት ህግደፍ ኣብ ምእላይ ናብ ካልእ ደማዊ ኲናት ዝኣቱ፣ እወ። ንሕና ንዓና ንኤርትራውያን ኢምፓወር ብምግባር፣ ብምሕጋዝ፣ ናይ ምንቅስቃስን ናይ ፖለቲካ ናጽነትን ብምሃብ፣ ምናልባት ከምቲ ኩሉ ፖለቲካዊ ሓይልታት ዝገብርዎ፣ ንሓቶ ንኣሽቱ ደገፋት እንተልዩ ሂቡ፣ ንሕና ባዕልና ነቲ ኩነታት ክንቅይሮ ክሕግዘና ኢና ንደሊ። እዚ ኢና ንጽበ። እዚ ኸኣ ክንገብሮ ንኽእል ኢና። ቁመና ኣለና፣ ድልውነት ኣለና። እንኳን ዶ ኣብ ኤርትራ ኣቲና፣ ምስ ክሳብ ኣፍንጭኦም ዓጢቖም ሙሉእ መከላኸሊ ዘለዎም ሓይልታት ጸጥታ ምዕራብ ከመይ ገይሩ እቲ መንእሰይ ገጢሙ ዝደልዮ ንኽገብርሲ ናይ ትማሊ ንግሆ ምስክር ኢኻ ንስኻ እውን፣ ዮኒ። ስለዚ ድልውነት ስለ ዘለና፣ ክንገብር ስለ ዝኽእል ዓቕሚ ስለ ዘለና፣ እወ። ብዘይ ገደብ ናይ ፖለቲካ ናጽነት ሃልዩና ክንንቀሳቐስ ሓግዘና። እቲ ካልእ ባዕልና ንገብሮ እዩ። ኣብ ኤርትራ ዘሎ ስርዓት ምስ ኣለና ኸኣ ንህዝቢ ኤርትራን ህዝቢ ኢትዮጵያን ዝጠቅም ፖለቲካዊ ልዝብ ክንገብርን ህዝቢ ኤርትራ ብዲሞክራሲያዊ መንገዲ መንግስቱ መሪፁ ምስ ኢትዮጵያ ኣብ ውዕልን ስምምዕን ዝኣትወሉ ኩነት ምፍጣር እዩ ዕላማና። እዚ ንምግባር እዩ እቲ ሓገዝ ንሓቶ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ሓውና ጥዑምዝጊ ጠዓመ፣ ኣቦ ወንበር ዓለም ለኸ ብርጌድ ንሓመዱ እዩ ምሳና ዘሎ። ካብ ኣሜሪካ ተመሊሱ ኣሎ፣ ካብ መገሻ ማለት እዩ ናብ ኣሜሪካ። ጥዑምዝጊ ሓወይ፣ ሕጂ እቲ ምናልባት እቲ ኣተሓታትታይ ቅጭ የምፃልካ ኸውን፣ ግን እቲ ዝሰምዖ እቲ ዝብሎ እንድየ ክንፅረለይ ስለ ዝደሊ። ኣጆኻ። እወ፣ ሕጂ ከምዚ ንስኻ ተብርሆ ዝፀናሕካሲ፣ ካብ መንግስቲ ኢትዮጵያ ትፅበይዎስ ከማዕብለኩም፣ ከሰልጥነኩም፣ ዕድል ክበኩም፣ ኣብኡ ባዕልኻትኩም እቲ ዘድልየኩም ለውጢ ብቲ ዓድኹም ንኸተምፅኡ ኢኻ ትብለን ዘለኻ። እቲ ንሰምዖ ብኻልእ ዋላ ኣባላት ናይ ብርጌድ ንሓመዱ እውን ከመይ ጌርና ዋላ ምስ ኣቢ ኮይንና ኣቲና ህግደፍ ንምጥፋእ እዩ እቲ ቀንዲ። ዘይሰማዕካዮ ተኮይንካ ከስማዓካ ኢለ እየ። እዚ ከምዚ ክሰምዕ ከለኻስ ቁርብ ይተሓዋወሰኒ ኣሎ። ንስኻ ትብሎ ዘለኻ ካልእ፣ በቲ ካልእ ብሽም ብርጌድ ንሓመዱ ዝሰምዖ ከዓ ምስ መን ኮይንና ንሕና ንቃለሲ፣ ከምቲ ንሕና ንኢሳያስ ዋላ ንህግደፍ ዘይንውስነሎም፣ ንሶም እውን ኣይውስኑልናን እዮም። ምስ ድላይና ኮይንና ዋላ ምስ ሸይጣን ኮይንና ዝበሃል ርእይቶ ኣሎ። እወ፣ ጽቡቕ ኣለኻ። ሸይጣን እኳ ኣበይ ክንረኽቦ? ሸይጣን ሎሚ ሰብ እኮ እዩ። ሸይጣን የለን ኣብዛ ዓለም። ስርዓት ህግደፍ ምስ መን ከም ንቃለስ ክውስነልና ኣይኽእልን። እዚ ኣነ እውን ሸር ዝገብሮ ቁኑዕ ኣተሓሳስባ እዩ። እንተ እቲ ካልእ ኣበሃህላታት ስምዓኒ ዮናታን፣ እዚ ኣብ ኤርትራ ዘሎ ስርዓት፣ ገባቲ ስርዓት ህግደፍ፣ ኣብዚ 21 ክፍለ ዘመን ኣብ ዝኾነ ኩርናዕ ዓለም ዘይትረኽቦ በደላት ኣብ ልዕሊ ህዝቢ ኤርትራ፣ ኣብ ልዕሊ መንእሰይ ኤርትራ ኣብፂሑ እዩ። ስለዚ እዚ ምሒር ክትፅመሞ ዘይትኽእል በደላት ነዞም ኣቐድም ኣቢልካ ዝበልካዮም ዘረባታት ከውፅእ ዝኽእል ምኽንያት እዩ። ስለዚ እቶም ከምዚ ቅድሚ ሕጂ ብስም ብርጌድ ንሓመዱ ከም ዝበልካዮ ዝበሃሉ፣ ኣነ እውን እሰምዖም እየ፣ ወረ ካብኡ ንላዕሊ ይበሃል እዩ። እዚ ናይ ጥርዚ ናይቲ ሕሰምና፣ እቲ ዘለና ፍራስትሬሽን ንምግላፅ ዝጥቀሙሉ ኣበሃህላታት ደኣሉ እምበር፣ ዳሕራይ እቲ ኣበሃህላታት ርእይቶ ናይ ውልቀ ሰባት ደኣሉ እምበር፣ ናይ ብርጌድ ንሓመዱ ብሓፈሻ ናይ መሪሕነት ርእይቶ እውን ኣይኮነን። ሕጂ እቲ ሕሰምና ካልእ የብል እዩ፣ ከምኡ ክብሉ፣ ካብኡ ንላዕሊ ክብሉ ምኽንያት ይኸውን እዩ። ንሱ ጥራይ መዓስ ኮይኑ? ኣብዚ ቀረባ ዓመታት እኮ ካብ ምሒር በደላት ናይዚ ስርዓት እዚ ስም ኤርትራ ክሳብ ዝፅየኑ ኤርትራውያን መንእሰያት እኮ እዩ ተበፂሑ ዘሎ። ስም ኤርትራ ምልዓል ክሳብ ዝፅየኑ። ልኡላውነት እንተ ደኣ ኢልካ ህግደፍ ከም ዝኾንካ ዝገልፁ ኣመላኻኽታታት። ብዛዕባ ኣብ ውሽጢ ሃገር ዘሎ ውፁዕ ሓይልታት ምክልኻል ኤርትራ ምዝራብ ከም ምስቲ ስርዓት ምድንጋፅ ዝርእዩ ረኣያታት እኮ እዮም ማዕቢሎም ዘለዉ። እዚኣቶም ኩላቶም ፍራስትሬሽን እዮም። እዚኣቶም ኩላቶም ናይ መንእሰይ ኤርትራ፣ ናይቲ ተቃላሳይ ህዝብና ናይ ምረቱ መግለፂ ኣበሃህላታት ደኣሎም እምበር፣ ካብኡ ዝሓልፉ ኣይኮኑን። ካብቲ ዝዓበየ ትፅቢትና ዶ ትፈልጥ? ንሕና ኣብ ውሽጢ ሃገር ዘሎ ሓይልታት ምክልኻል ኤርትራ እቲ ተወፂዑ ዘሎ ሓደ መዓልቲ ገፁ መሊሱ ነቲ መቑሕ ናይ መግዛእቲ ናይ ስርዓት ህግደፍ በጢሱ ነቲ ስርዓት ናብ ካርሸሊ እሱ ከዓ ናብ ሓርነት ክድይብ ነዚ ከነበራትዕ እኮ ኢና ንደሊ። ከምቲ ዓንተበይ ዝበልኩኻ ነቂሕና ተወዳዲብና ዓጢቕና እውን እንተኾነ ምስቶም ኣብ ኤርትራ ዘለዉ ሓይልታት ምክልኻል ኤርትራ ብርክባት ብምግባር ካብዚ ዘለኹሞ ዝኸፍእ ገሃነብ የለን። ስለዚ ካብ 1000 ዓመት በጊዕ ኮንካ ምንባር ሓደ መዓልቲ ኣንበሳ ኮንካ ሙማት ዶ ይሓይሽን እዩ? ኣብዛ ዓለም 1000 ዓመት ዝነብር የለን፣ 100 ዓመት ዝነብር እውን የለን። ኣብዛ ዓለም ታሪኽ እዩ ነባሪ። ህዝቢ ኤርትራ በዚ ዝሓልፎ ዘሎ ዘሰቅቕ ግፍዕን ጭቆናን ክሓልፍ ከሎ እንታይ ገይሮም እቶም ናይ ሽዑ እዋን ዜጋታት፣ እቶም መንእሰያት፣ እቶም ሽዑ ዓጢቖም ዝነበሩ፣ እቶም ናእሽቱ መኮንናት፣ እቶም ላዕለዎት ጀነራላት ብረብሓ ዝተገዝኡ ኣብ ህላዊ ኢሳያስ ዝነብሩ ግደፎም። እንታይ ገይሮም እቶም መንእሰያት ዝብል ወለዶ ጽባሕ ንግሆ ክመጽእ እዩ። ናይ ታሪኽ ጉዳይ እዩ እዚ። ስለዚ ነዚታት ክንቅልብስ ሓላፍነት ክንወስድ ኣለና ኢና ንብል ዘለና። ስለዚ ካብዚ ዝበልካዮ ኣተሓሳስባታትን ኣረኣእያታትን ንኸነውፅኦ ኢና ከዓ ብርጌድ ንሓመዱ ዓለም ለኸ ብባይቶ ደረጃ ተኣኪብና ህዝብና ብዝወከለና ነዚ ዝበሃል ዝነበረ ዘሎን ኣረኣእያታት ናብ ምስትኽኻል፣ ፖለቲካዊ ቁመና ናብ ምሓዝ ላዕልን ታሕትን ንብል ዘለና፣ ኩሉ ነገርና እናሰዋእና ዮናታን። إذاعة إرينا، صوت مستقل لإريتريا. ጥዑምዝጊ ሓወይ፣ ብዛዕባ ኢትዮጵያ ክንብል ከለና ንኣብነት ትግራይ ሓንቲ ጥጡሕ ባይታ ዝነበሮ ንተቓላሲ ኣካል ናይ ኤርትራ እያ። ማሲ ትግራይ ክንብል ከለና እቲ ዝኾነ ኤርትራዊ ዶብ ሰጊሩ ናብ ትግራይ ክኣቱ ከሎስ ከም ካብ ዓዱ ዝወፀ ኮይኑ ከማን ዘይስምዖ ዝነበረ ግዜታት ነይሩ እዩ። ኣብዚ ሰዓት እዚ ክንርኢ ከለና ሓደ ካብቲ ነዚ ህዝቢ ትግራይ ወይ ነቲ መሬት ትግራይ ዝበደለ ቀዳማይ ሚኒስተር ኣብይ ኣሕመድ ዓሊ ምስኡ ከም ጎድኒ ኮይንካ ከተብል ከለኻ ሲ ክድዓዶ ኮይኑ ኣይረኣይን ዝብል ናብ ህዝቢ ትግራይ ኣላ ብዙሕ ነቐፌታት መፅእ ብብዙሓት ትግራዎት እውን። ከመይ ትሪኣ እዚኣ? ከመይ መለስካያ? እንታይ መስለካ፣ ኣነ ዝሪኦ መንግስቲ ኢትዮጵያ ከም መንግስቲ ናይ ህዝብን ሃገርን ኢትዮጵያ ረብሓታት ማእከል ገይሩ ኩሉ ነገራቱ ክገብር ቅቡል መስለኒ። ኤርትራውያን ተቓለስቲ ናይ ህዝቢ ኤርትራ ረብሓታት ማእከል ገይሮም ክቃለሱ ቅቡል መስለኒ። ኣብ ትግራይ እውን እንተኾነ እቲ ኣብ ትግራይ ዘሎ ዝተፈላለየ ሓይልታት ዝተፈላለየ ኣረኣእያታት ከማዕብል ይኽእል እዩ። ብደረጃ ህዝቢ ትግራይ ኮንካ ክትሪኦ ከለኻ ስጡም ፖለቲካዊ ሓይልን መሪሕነትን እንተዝህሉ እቲ ኣቐድም ኣቢሉ ዘጋጠመ ከቢድ ሽግራት ተገምጊሙ ሓላፍነት ተወሲድሉ ብእውጅ ዝኾነ መንገዲ ናብ ቀጻሊ ርክባት ክስገር ይኽእል ይኸውን። ኣብ ትግራይ ዝዕዘቦ ዘለኹ ግን ብዓብዩ ህዝቢ ትግራይ ኣብዚ ሕጂ ንሪኦ ዘለና ተግባራት ዝበዝሐ ተዓዛቢ ኣብ ሻቁሎት ዘሎ እዩ። እቲ ኪዳን ናይ ተቃወምቲ ሓይልታት ትግራይ ነዚ ዝኹንኖ እዩ። እቲ ግዜያዊ ምምሕዳር ናይ ትግራይ ንባዕሉ ድምቕ ዝበለ ርእይቶታቱ ኣይሰማዕናን ዘለና። ብዛዕባ ህዝባዊ ወያነ ሓርነት ትግራይ ኢና ንዛረብ። ነዚ ዝበልካዮ ሪፈር ክንገብር ተኮይንና ህዝባዊ ወያነ ሓርነት ትግራይ ከዓ ሓደ ፖለቲካ ውድብ ኣብ ትግራይ እዩ። ስለዚ እቲ ውድብ ቅድሚ ዝኾነ ነገር ናይቲ ውድብ ህላዌ የገድሰኒ እዩ፣ እቲ ውድብ ከይሃለወ ንረብሓ ህዝቢ ትግራይ ክሰርሕ ኣይኽእልን እዩ ካብ ዝብል ውድባዊ ሕሳባት ዝኾነ ዓይነት ተበግሶ እንድሕር ደኣ ወሲዱ ኣነ ብኣሉታ ኣይርእዮን እየ። እንታይ ደኣ እቲ ህዝቢ እቲ ውድብ ዝወስዶ ዘሎ ስጉምትታት የርብሕ ድዩ ኣየርብሕን ኢሉ ክግምግም፣ እንድሕር ደኣ ንረብሓና ኣይኮነን ኢሉ ኣሚኑ በቲ ክእርሞ ዝኽእል ኣገባብ ክእርሞ፣ የርብሓና እዩ ኢሉ እንድሕር ደኣ ኣሚኑ ከዓ ክድግፎ መሰል ኣለዎ በሃላይ እየ። ስለዚ በዚ ሸነኽ እዚ እየ ክሪኦ ዝኽእል። ሕጂ ድሕር ትዕዘቦ ኣለኻ ኮይንካ ካብ ውሽጢ ኤርትራ ዝተበገሰ ጽምዶ ብዘርእስቱ ናይ ሰላም ጭርሖ ተቢሉ ብዙሓት እውን ዘይቀንዲ እቲ ዕላማናስ ንሰላም እዩ ነይሩ እናበልካ ዝካየድ ዘሎ ጎስጓስ ትሪኦ ኣለኻ። ኣብዚ እንታይ ኮን ምኾነ ስምዒትካ? ከመይ ትሪኦ እስከ ንገረኒ። ትድግፎ ዲኻ እዚ ዝካየድ ዘሎ ጽምዶ፣ ሕውነት፣ ሰላም፣ ፍቕሪ ናይ ብሓቂ ድዩ? ኣለኻ ዲኻ ኣብኡ? ወል የለኹን። ኣይሃልወኒ እውን ኣብዚስ ኣይሃልወኒ። እንታይ መስለካ፣ ሰላም ኣብዛ ዓለም እታ ኣዝያ ተባሃጊት ነገር እያ። ሰላም ንምርካብ እቲ ዝኸበረ ህይወት ወዲ ሰብ ከይተረፈ እዩ ዝኽፈል። ኣነ ኣረጋጊፀ ክዛረቦ ዝደሊ ግን ኣብ ኤርትራ ዘሎ ጉጅለ ናይ ሰላም ሓይሊ ኣይኮነን። ዋላ እንተዝፍትን እውን ክኸውን ኣይኽእልን እዩ። ከምዚ እንታይ ገይረ ክገልፆ ክፍትን መስለካ? እወ። ንሰይጣን ናይ መልኣኽ ስራሕ ስራሕ ክትብሎ ከለኻ፣ ንመልኣኽ ከዓ ናይ ሰይጣን ስራሕ ክትብሎ ከለኻ ሲ ክንዲ ምንታይ ከቢድ ነገር መስለካ? ብጣዕሚ ከቢድ እዩ። ስለዚ ኢሳያስ ኣፈወርቂ ዝመርሖ ጉጅለ ኣብ ኣስመራ ዘሎ ናይ ሰላም ሓይሊ ይኮነን። ንሱ ዘልዕሎ ዝኾነ ይኹን ናይ ሰላም ፅምዶ ውፅኢቱ ሰላም ዘይኮነ ዝኸፍአ ግጭትን ህልቂትን እዩ ክኸውን ዝኽእል። ንሱ ኩሉ ሳዕ ዝተፈላለየ ምኽንያት ገይሩ ናብ ከምዚ ጉዳይ ዝኣቱ እንታይ ይመስለካ? ሓንቲ እያ ሕሳቡ። ከመይ ገይረ ኣብ ፖለቲካዊ ስልጣን ዘለዋ ዕምረይ የቐፅለን? ኢሳያስ ናተይ እንተወደየን ከዓ እዚ ሕጂ ዝረኣናዮ ባድልኡን መዳሚስቱን ገይሩ ኣብ ድሕሪኡ ኣዳልይዎ ዝነበረ ወዱ ከመይ ገይረ ከም ኩሎም ዲክታተራት ከመይ ገይረ ናብዚ ወደይ ከዓ እዛ ወንበር የሰጋግራ ዝብል ሕሳብ ብምግባር እዩ ኩሉ ተበግሶታት ዝወስዶ። ኣብ ትግራይ ብዝተፈጥረ ፖለቲካዊ ቅልውላው ከዓ እቶም መትሓዚ ዝሰኣኑ ኣካላት ኢድ ናይ ህግደፍ ክሕዙ ዝገደዶም ኩነታት ኣጋጢሙ። ኣነ ብንፁር ዝብሎ ስርዓት ኢሳያስ ዝመርሖ ስርዓት ህግደፍ መጀመርያ ምስ ህዝቢ ኤርትራ እዩ ኣብ ውግእ፣ ኣብ ሰላም፣ ኣብ ህውከት፣ ኣብ ምክሕሓድን ምጥልላምን ኣትዩ። ንህዝቢ ኤርትራ ዘይግብኦ ዝፈደየ ስርዓት እዩ። ስለዚ ሰላም ክገብር ተደኣ ኮይኑ መጀመርያ ምስ ህዝቢ ኤርትራ ሰላም እግበር፣ ምስ ህዝቢ ኤርትራ ፖለቲካዊ ለውጢ ንምግባር ተበግሶ እስኪ ይሰድ። ዘይኸውን ምዃኑ እናፈለጥኩ እየ ዝዛረብ ዘለኹ። ግን ምስ ህዝቢ ኤርትራ ዘይተዓረቀ ስርዓት፣ ምስ ህዝቢ ኤርትራ ዝተበዳደለ ስርዓት ንህዝቢ ትግራይ ክሓሊ ይኽእልን እዩ። ንህዝቢ ሱዳን ክሓሊ ይኽእልን እዩ። ንህዝቢ የመን ክቁርቆራ ይኽእልን እዩ። ንህዝብታት ኣፍሪቃ ክሕልቕ ኣይክእልን እዩ። እዚ ኩሉ ምስሉይነት እዩ። እዚ መሲልካ ምርኣይ፣ መሲልካ መዓልቲ ምሽማት፣ ነቶም ጉራሃት ዜጋታት ከዓ ምትላል እዩ። ስለዚ እዚ ካብቲ ነዚ ፅምዶ እዚ ዘየደግፈና ምኽንያት ንሰላም ባህጊ ዘይብልና ስለ ዘይኮነስ፣ እቲ ሰላም ከመይ ኢሉ ከም ዝረጋገፅ ፅቡቅ ጌርና ስለ ንፈልጥ ኢና። ንኩላቶም ተጋሩ ኣብ ዝተፈላለዩ መድረኻት ንብሎም እውን ኣቱም ሰባት ኣይትጋገዩ። ኣብ ኤርትራ ዘሎ ስርዓት ንምእላይ እንድሕር ደኣ ቆሪፅኩም ተበጊስኩም፣ ብውሕዱ ብርእይቶ ምስ ኤርትራውያን እንድሕር ደኣ ሰጢምኩም፣ ድሕሪኡ ኣብ ትግራይ ኮነ ኣብ ኢትዮጵያ ኪንኡ እውን ኣብ ማእከል፣ ኣብ ቀርኒ ኣፍሪቃን ምብራቕ ኣፍሪቃን ሰላም ክረጋገፅ ይኽእል እዩ። ኤርትራ ከዓ ዘይ ከምዚ ሕጂ በዚ ስርዓት እዚ ትፅውዖ ዘላ ናይ ሰላም መሻርክቲ ክትከውን ትኽእል እያ። ኩሉ ትደልይዎ ነገር ኣብ ርግኣት ሰላም ናይ ኤርትራ እምበር ኣብ ህላው ኢሳያስ ኣይወሓስን እዩ ኢና ንብሎም ዘለና። ወል ነዚ ዝሰምዕዎ ኣለዉ፣ ዘይሰምዕዎ ከዓ ኣለዉ። እቶም ዘይሰምዑና ግዜ ክመሰርኣዮም ክሰምዑና እዮም። ተስፋ ገብር ግዜ ከየርከቦም ገምጊሞም ናብ ልቦም ክምለሱ። إذاعة إرينا، صوت مستقل لإريتريا. ጥዑም እዝጊ ሓወይ። ማለት እቲ ኩሉ ክትንከፍ ዘሎ ተነኺፍናዮ እንዲና። እንታይ ኣሎ ብወገንካ ክንፈልጦ ኣለና ኢልካ ትሓስቦ? ወይ ሕጂ ኡ በፂሕካ ምስ ተመለስካ፣ ብፍላይ ከዓ ነቲ ኣብ ውሽጢ ኤርትራ ኮይኑ ዝከታተለና ዘሎ። ብዓቢኡ ኣብ ውሽጢ ሃገር ኮይኑ ዝከታተለና ዘሎ ህዝብና ክሳዕ ክንደይ ፅምኣት ሓርነት ከም ዘለዎ ንፈልጥ ኢና። ብዝተፈላለየ ማዕከናት ዜና ነቲ ናይ ደቁ ናይ ደለይቲ ፍትሒ ምንቅስቃሳት ናይ ብርጌድ ንሓመዱ ሕራነ ከም ዝከታተሎ፣ ክሳብ ኣብ ገጠራት ብዛዕባ ብርጌድ ንሓመዱ ከም ዝዛረብ፣ በቲ ዝህቦ ርእይቶታት ዝእሰርን ዝግፋዕን እውን ከም ዘሎ ንፈልጥ ኢና። ብግልባጡ እቲ ናትና ኣወንታዊ ጎድንታት እንዳሓብኡ ብዝተፈላለዩ ፕሮፓጋንዲስት ነቲ ኣሉታ ናይ ብርጌድ ንሓመዱ፣ ብርጌድ ንሓመዱ ብዛዕባ ኤርትራ ዘይግደሱ፣ ንኤርትራ ዘይሓልዩ፣ ንረብሖኦም ብዝተዓሰቡ ሰባት ከም ዝምራሕ ብዙሕ ጉጉይ ሓበሬታ እዩ ዝመሓላለፍ። እቲ ሓቂ እዚ ኣይኮነን። እቲ ሓቂ እቲ ንሕና ናብ ኤርትራ ክነብፅሖ ዘይከኣልና ኣዝዩ ብዙሕ እዩ። እቲ ሰሊኹ ዝበፅሕ ሓቀኛ ምስሊ ብርጌድ ንሓመዱ ኣዝዩ ውሑድ እዩ። ነዚ ንምብዝሑ ንፅዕር ኣለና። ብዓቢኡ ብርጌድ ንሓመዱ ውላድ ኤርትራ እዩ፣ ውላድ ህዝቢ ኤርትራ እዩ። ንስርዓት ህግደፍ ካብ ገፅ መሬት ኤርትራ ኣልጊሱ ናይ ህዝብና ሽግር ከኽትም ዝሰርሕ ዘሎ እዩ። ኣብ ደገ እንገብሮ ምንቅስቃሳት ናይ ንሕድሕድና ከም ዘይንሰማማዕ፣ ናይ ዘየለ ስልጣን ውድድር ከም ዘለና፣ ተስፋ ከም ዘይብልና ዝንገሩ ኣበሃህላታት፣ ዝንዝሑ ፕሮፓጋንዳታት ትርጉም ዘለዎም ኣይኮነን። ስለዚ እቲ ንሕና ንገብሮ ዘለና ምስ ዓዲ ተላጊቡ ዘሎ ክነዕብዮ ንፍትን ዘለና ምንቅስቃሳት ናቱ ምዃኑ ተኣማሚኑ ክሰርሓሉ። ንፋለጥ ኢና። ፍትሒ ዝደሊ ሰብ ፍሉጥ እዩ። ስለዚ ኣብዚ ክተሓባበር ፍናን ክገብር ከዘኻኽር ደሊ። ነቲ ኣብ ደገ ዘሎ ህዝብና ከዓ እዚ ዘበን ዘበን ማሕበራዊ ሚድያ እዩ። ነፍሲ ወከፍ ፖስት ዝተገብረ፣ ነፍሲ ወከፍ ኮመንት ዝተፃሕፈ፣ ተባሊዖም ተጣፊኦም ዝብል ሻቕሎት ኣወጊዱ፣ እንተላይ ፀገማት እንድሕር ደኣ ርእዩ፣ ኣብ ተቓለስቲ፣ ኣብ መንጎ ተቓለስቲ ፀገማት እንተ ደኣ ርእዩ፣ ከመይ ገይረ እየ ኣብዚ ጉዳይ እዚ ንተቓለስቲ ዘሰማምዕ? እቲ ሽግር እንተልዩ ከመይ ገይረ እየ ዘፅብቦ? ከመይ ገይረ እየ ኣብዚ ጉዳይ እዚ ኣተኪረ ብምስራሕ ሽግራት ዝፈትሕ ዝብል ተበግሶ ክወስድ እምበር፣ ብናይ ኮመንት ርእይቶታት ወይ ከዓ መግለፂታት ተስፋ የብሉን ቃልሲ፣ ኣነ ካብ ቃልሲ ክርሕቕ እየ ዝብል መንፈስ ከይወሮ፣ ካብዚ ክርሕቕ ክላቦ ደሊ። ብዓቢኡ ኣብዚ ሕጂ እዋን ብርጌድ ንሓመዱ ካብቲ ዝነበሮ ፍንው ኣካይዳ ናብ ትካልን ትካላዊ ኣሰራርሓ ናብ ንሰግረሉ ዘለና እዋን ብዙሕ ብድሆታት፣ ብዙሕ ዝስማዕ፣ ብዙሕ ናእሽቱ ግርጭታት፣ ብዙሕ ዝራባሕ ነገራት ኣሎ። ስለዚ ኩሉ ሓላፍነት ዘለዎ ተቓላሳይ ህዝቢ ኤርትራ በብዘለዎ ከባቢ ነቶም ተቓለስቲ ኣብ እንድሕር ደኣ ፀገም ኣሎ ኢሉ ሓሲቡ ኣብ ምርድዳእ፣ ኣብ ምሽምጋል፣ ሕቆ ብምዃን ኣብ ምትብባዕ ደኣ እምበር ተስፋ ኣብ ምቑራፅ ገፁ ከይኸይድ እላበዎ። ምናልባት ጥዑምዝጊ ሓወይ በዚ ኣጋጣሚ እዚ ንመጀመርያ ግዜ ድሕሪ ነዊሕ እዋን ማለት እዩ፣ ኩሎም ደገፍቲ ናይ ህግደፍ ኣመስግነልና ኢሎምን ኣለዉ። ከይተደወሹ ስዕሳዕ ሓዲሮም ብምኽንያት ግንቦት 24 ቴንክ ዩ ይብሉኻ ኣለዉ። መርሓባ መርሓባ በለልና ማለተይ ሲ ናይ መወዳእታ መደረ እያ ናይ ኢሳያስ፣ ንሳቶም እውን ናይ መወዳእታ ሳዕስዒት እያ። ስለዚ ናይ መወዳእታ ፌቨር ኢና ጌርና ኣሎ። ንዓመታ ግን ኣብ ዓድና ተሓዋዊስና ክንስዕስዕ ኢና ናይ ብሓቂ ሓጎስ። ስለዚ ርኸቡ ይትሳእኑ በለልና። ኣይውል ጥዑምዝጊ ሓወይ ብጣዕሚ የቐንየለይ። ቴንክ ዩ ከዓ ስለቲ ግዜኻ። ኦኬ። ታንክ ዩ፣ ታንክ ዩ።